ሸላ ዓርከይ ጠጠው በል፣ ዓሚፁ ተኣሲሩ፣ ተኣሲሩ፣ ተኣሲሩ። እንታይ ክትብል ዕሚፃ? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናሎማንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሎ ቪድዮታት እኒሁ። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ምግባር ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ። ሓት እስኪ ንኸላ ቪድዮና። ሓት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ነሹ ጉዳይኻ በጺሓ ናትካ ገዲፍካ ኢኻ። ኣበይ በጺሓ ወና ነሹ ጉዳይ፣ ዝልል ኣንበሳ መስል ካብ ዱር ወፀ ነሹ እያ። ዕምበባ ምስምስ። ሓወይ ኩመላይ ኩመላይ ሆይ። ከምዚ ዓይነት መርዓ ኣይተመርዒ ደስ ደስ። ስዮም ኣይባ ወዲ ሸውዓተ እምባ። ሓወይ ኩመላይ ኩመላይ ሆይ። በው። ሓወይ ኩመላይ ኩመላይ ባ ወዲ ሸውዓተ እምባ። ኣብ ኤርትራ ብምውላድካ እንታይ ተሰሚዕካ? ፐው ኢለ ብልሓት ብቻ እዚ ናይ ትንሽ ኣብ ኤርትራ ቪድዮ ከም ብምውላድካ እንታይ ዝሪኦ ተሰሚዕካ? ንቐጽል እስኪ ናብ ቀጻሊ ዘሎ ቪድዮና። ዓመተይ ሰልችኒ። ናብራ ከምዚ ተቐጺሉ ናብ ኣደይ ክምለስ እዩ። What? ናብ ኣደይ ክምለስ እያ እሞ ልበሃል የለይ። ናብ ኣደኻ ልምለስ ስለኾነ ኣዴኻ ናብ ኣደኣ ተመሊሳ ማለት እዩ። ሄሎ። ናብራ ብስልኪ። ኣይታይ ድየ ሕዚ ጓል ኢና ኢሎም ናብ ጓል ሎሚ ፕሮፋይል ኣብ መንጎ ገይሮም ይኣትዩ ሚክን እሞ ኮኩን ካብኡ መሰጅ ወሳብ ብናይ ወዲ ዝተጻሓፎ ድምፂ ኢና ክኾን ክንርኢ። ዘሎ ሕዚ ብዛዕባ ኩሉ ዝተጻሓፎ ኣይኮናን ክንርኢ ደሊና። ብዛዕባ ሓንቲ ፖይንት ኢና ክንዛረብ። ኮኩ ንሚኪ ኣይትጥፍኣኒ በል ባይ ጾጾ ኢላቶ። ሚኪ ኸኣ እንታይ ማለት እዩ ጾጾ? ኣይተረድኦቶን። ኮኪ እንታይ ማለታ እዩ እዛ ጾጾ? ዝፈልጣ ሰብ እንተልዩ ዝነግረና። ኣብ ጉግል ከይድኩም ቸክ ግበርዋ፣ መልሳ ኸኣ ንገሩና። ፍርቃ ክነግረኩም እየ። ጸ ጾ ትብል ኣላ ምሽ? እታ ጾ በይና ኪስ እያ ትብል። What? ጾ ተልካ እስኪ ኪስ። ንዕ ጾ ንገር ተልካ እስኪ ንዕ ኪስ ንገር። ኩላኸ እንታይ ትብል? ንዕ መጺኻ ኪስ ገር ኣብ ጉግል ከይድኩም ቸክ ጌርኩም መልሳ ንገሩና። እታ ፍርቃ፣ እታ ፍርቃ ካብ ክልተ እንድሕር መቒልናያ ጾ ጾ ትብል ኣላ ምሽ? እቲኣ ፍርቃ ጾ ጥራይ ኪስ ማለት እያ። ብምልኣ ግን እንታይ ማለት እያ? ስለዚ ነዚኣ ዝፈለጣ ኣብዚ ኮመንት ይንገረና። እስኪ ትፈልጥዋ ሰባት ተሃሊኹም ኣብዚ ኮመንት እስኪ ንገሩና ሓት። እስኪ እዚ ከዓ ኮይኑ እንትን ድዩ ወዲ ድዩ? ኤርምያስ፣ ኣንዘርዘር ኮኖ። ስለኾነ ልዕላ፣ ልዕላ ኣዲኻ እንታ መናጢ ወዲ ሰበይቲ። ወይ ዝወሰድ። 24 ኣወር ኣብ ደገ ጽናሕ ከርእየካ እዩ። እዚ ቮይስ እዚ ናማንም ማዘር እዩ። በቃ ማርያም ተምሺኻ። ብቻ ሓደ ነገራት ካብ ገዛ ተጠፊኻ እዚ ቮይስ እዚ ይላኸም። ወይ ሓወይ። እሺ፣ ናጽት። ሓጺር ድዩ ነዚ መርዓዊ? ርእዮ። ኣይኮነን ዶ ንፈታውየይስ ወላ ንጸላእየይ ከማን ኣይምነየሉን እየ ትብልዎ እንታይ ኣሎ ብምባል ብመገዲ ፌስቡክ ሕቶ ሓቲተ ነይረ። ብዙሓት ከዓ መሊሶም። እስከ እዞም ኣብቲ ቲክቶክ ዘለኹም ከ ኣይኮነን ዶ ንፈታዊስ ወላ ንፀላኢስ እዚኣ ነገርሲ በቃ ኣነስ ኣይምነየላን እየ፣ በቃ ኣይምነየሉን እየ ትብልዎ እስከ ንገሩና። ብፍላይ ካብ ዝፈተንኩሞ ኣብ ህይወትኩሞ በቃ ዘስካሕክሓኩም ማለት እዩ። ብሓፈሻ ሕማቕ ምምናይ ገለ እኳ ጽቡቕ ኣይኮነን እንድዩ። ሰብ ጽቡቕ እዩ ክምነ ዘለዎ፣ እዚ ኩላትና ንፈልጦ ኢና። ጽቡቕ ተተመኒኻ ከዓ ጽቡቕ እስኻ ትረክብ ማለት እዩ። ግን ገለ ነገራት ኣለዉ በቃ እሞ ከምዚ ወላ ንዓኻ የስካሕክሑኻ፣ ከምዚ ሕማቕ ከም ትሕልፍ ገለ ገብሩኻ እሞ ሽዑ እንታይ ትብል? ኣይ እዚስ ኣይኮነን ዶ ንፈታውያይ ወላ ንጸላእየይ ከማን ኣነ ኣይምነየሉን እየ፣ ወላ ጸላእየይ ከማን ከምዚ ክረክብ ኣይደልን እየ። እስኪ ትብልዎ ተሃሊኩም ኣነ ሕዚ እንታይ ይመስለኩም? ትብሎ ማለት እዩ። ብፌስቡክ ብዙሓት እዮም መሊሶም። በዚ ቲክቶክ ዘለኹም ከዓ እንታይ ትብል ክንሰምዓኩም። ካልእ ጋዜጠኛ ነሽነሽ ብዩቱብ ጥራይ ኣይኮንኩም ዘለኹም፣ ብፌስቡክ እውን ነሽነሽ ተስፋኣለም ኢልኩም ክትረኽቡ ትኽእሉ ኢኹም። ብኡ ብዙንያ ቪድዮ ከሪና ንመለስ። ታሃሊ ኣብ መርዓ መዓልቲ ከማኹም ኢና፣ ከማኹም ኢና። ንሕና ንዓኺ ዲና ንርኢ ወይስ? ወይ ጉድ። ኣመሪ። ወይ እኒኣኻ ጉድ። ንገሩለይ ሓደራ፣ ኣነ ኸመይ ከም ዘፍቅራ። ወዝቢ ጠሚጋ ትፈቶ፣ ኩለንተናይ ወሰደቶ። ንገርዋ ንገርዋ፣ ንገርዋ፣ ንገርዋ። ማለት እዚ ፋሽን ይኾን እዩ፣ ፋሽን ኦልሬዲ ሓሪፉ እዩ። ማለት እንታይ እዩ? ሓፋፍ ማለት ፌር ይኾነ እዩ። ሕደጋ፣ ሕደጋ እዩ ዝኸነ። ከምዚ ኣይትኾና ማለት ጓልማ ክብሪ ክህልያ ተሎ እዩ ዝኾነ ማዕረግ። ኦይ፣ ገርመኪ። ወይ። ብዙሕ ፈታይ እኒኒ፣ ወይ ኣነ ሰዓት በቃ። ሲንግል ኮሎ ተጠቀማሉ። በቃ። ከም ልጠቅም። ኣመይ ልሓስብ ኣለኹ። ስኻ ሕዚ ኣዋሪድክን ገለ ማለት ድዩ? በቃ ኣነ ኣብ ኢንተርቪው ሰይተ እያ ኢለስ ስኻ ሕዚ መፂኻ ኣብዚ ታክል ወሪድክን ማለት ድዩ? ወይ። ምስ ጎረባብትና። ሚኪ እንታይ እዩ? እንድዒ፣ ወላ ንዓይ ሕቶ እያ። ኣይ፣ ዲያና፣ እሺ። ኣሕ፣ ግን፣ ግን። ሚክስ እንታይ እዩ? ሚኪ እንታይ እዩ? ሚኪ እንታይ እዩ? ንሱ ሕጂ ኣፍቃሪት እያ እዩ ዝብል። ኢንተርቪው ገይሩ ኣፍቃሪት እያ ኢሉ። ኣፍቃሪት እዩ፣ እቲ ኣፍቃሪ ኣይበልዮ። ኣፍቃሪ ኣይበልዮ፣ ኣፍቃሪ ኣይበልዮ፣ ኣፍቃሪ ኣይበልዮ። ጎረቤትኪ። ንሱ ኣፍቃሪት እዩ ዝብል? ኣብ ኢንተርቪው ኣይረኣኽያን እንትኸውን እምበር፣ ሓቲቶሞ። ጅኑ። ጅኑ። ወይ። ዋ። ዋ፣ ሓቂ ድያ ሓሶት፣ ዳሕን ከባቢ ካብ ትሰምዑ ኢኻ፣ ካብቲ ግን እምበር፣ ንሰብኣይ ኣብቲ ዩኬ ከይዳ፣ ዓዲ እንግሊዝ ከይዳ ገለ ትብል ነይራ፣ ዓዲ እንግሊዝ። እንታይ ይምልከተኩም? ኢላትና። እንታይ ይምልከታ? ወረኛ ኾንካ። እንታይ ይምልከተካ? ኢላትና። ሓቂ ድያ? እንታይ ይምልከታ? እንታይ ይምልከታ? ብጣዕሚ ወድን ወረኛ ጸራኹ። ኣታ ወረኛ ይትኹን ኣታ ብጻይ፣ ኣነ ወይ ጉድ! ብቻ እስኪ ኣሕዋት ናይ ዲያና ከምቲ ዝሪአኹሞ እዩ ዝመስል። ኣብዚ ከዓ እስኪ ዩኬ ሓሳበይ ካልእ ነይሩ። ይብለና ኣሎ። ሓንቲ ብጣዕሚ ኣብ ስራሕ ስራሕ ኣቢለኒ ኣደይ ክብሪ ሆምለስ እዮም መሰለኒ። ጽቡቕ ክትነግረለይ እስኪ እዛ ቪድዮ ሪና ንመለስ። ቀስ ኢልካ እዩ። እቲ ግዜ ወላ ምስ ተቐይሩ። ስራሕ ከም ልብኻ የለን። ዓመታት የድልየካ። እንቋዕ ጥራይ ናብዚ ብሰላም ኣተኹ እዩ ዝበሃል። ቆልዓ ኣይትኹን፣ ተጸመም በጃኻ። ንኽጽመም ዝመጻኹ ይመሰለኒ በረኸት። ዘይነገርኩምና። እንታይ ኢና ንኽንነግረካ? እንታይ ኢኹም ከለኻኻ? እንታይ ኮንካ ኣለኻ? ካብ ኣስመራ ንላዕሊ ዝኸፋካ? ኩሉ እቲ ጽምዋ ኣብ ካምፕ ተዓጺኻ። ያ በረኸት በጃኹም ካብዚ ውጹኒ። ያ ናብ ገለ ስደዱኒ። ያ በረኸት። እስኪ ኣሕዋት፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ብጣዕሚ ኢና ሕዝና። ኣነ ማርያም ንሃምሳት ክርኢ ከለኹ ልበይ ልልዕል በስመ ኣብ። ብቻ እስኪ ሓሳብ ተሃልይኩም ሓሳብኩም ኮመንት እናገለጽኩም። እስኪ እዚ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚ ዘሎ ቪድዮ ሪና ንመለስ። ሸላ ዓርከይ ጣጣ ጓል ዓሚጹ ተኣሲሩ፣ ተኣሲሩ፣ ተኣሲሩ። እንታይ ክትብል ዕሚጻ? ኣታ ወላ ደሊኽን ትህልዋ እንታይ ደሊኽን ወላ እንታይ ክገብር ዓሚጽዋ? ወይ ጃና። ኣብ ኤውሮጳ ካብ ጓል ተዓሚጽካ ወዲእካ ኣለኻ፣ ወዲእካ ኣለኻ። ወዲእካ ኣለኻ፣ ወዲእካ ኣለኻ፣ ወዲእካ ኣለኻ። ኣብቲ ቤት ማእሰርቲ ኸ? ዋይ ዝገብሩኻ ትርኢ። ዝገብሩኻ ኣብቲ ቤት ማእሰርቲ ኸ? ውይ። በቃ ኩሉ ሰብ ይጸፍዓካ፣ ኩሉ ሰብ ብዝገባ ዝኣትወካ፣ ኩሉ ሰብ ኳሰር ትገሪ ኣፍንጫኻ ዝዘዘካ። ምዳና እቲ ወረቐትካ ክርእይዎ፣ ንስኻ ጓል ዓሚጽካ ተኣቲኻ ቤት ማእሰርቲ ጠፊእካ ኣለኻ። ጠፊእካ፣ ጠፊእካ። ጠፊእካ ኣብቲ ቤት ማእሰርቲ ጠፊእካ። ጠፊእካ ብማዕኮርካ ከእትዉልካ። ጠፊእካ ሓርቱኻን ከጽድፉኻ እዮም። ዋይ፣ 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 ዋይ። ኣንታ እንታይ ክገብር? ናብዘን ኤርትራውያን ከዘይከይድ ወዲ ጣጣ ስታይ ርእሲ ኣለዎ እዩ ናብዘን ጻዕዳ ስኸ። እተን ጻዕዳስ ናብ በዓል ሸላ ዘይገድፈልና ኸ። እንታይ ዓይነት ርእሲ ዓካት ዝኾነ ቆልዓ እዩ። ጻዕዳ ዲኻ ዓሚጽዋ? ጻዕዳ ፍለጥ እዩ። ጨሪሙ ኸውን፣ ጻዕዳ ጨሪሙ ኸውን። ወይ ምስኪን። ኣይ፣ ጓል 17 ዓመት፣ ጓል 17 ዓመት። እታ ኖርማል ድዩ ግን ዓርኩ ተኾይና እንታይ ክገብር ግን ይእትወላ? ዋይ ምስኪናይ። ዋይ መንግስተ ሰማይ ይዋርሶ። 17 ዕድመ። ዋይ፣ ዋይ፣ እንዳ ሓወይ፣ ኣንሲፈ። ዮ ጋይስ፣ ናይ ሎማዓንቲ ቪድዮና፣ እቲ ቪድዮ ከም ዝሪኣኹሞ እዩ ዝመስል። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።